ሰላም ሰላም ክቡራን ክቡራትን ናይዛ ዩቲዩብ ቻናል ተኸታተልትና፣ ከመይ ትጸንሑ? ነዚ እዋን ዝበልኩም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ክሳብ መወዳእታ ሓቢርኩም ጽንሑ። ንመንግስቲ ፕሬዚዳንት ኢሳያስ ኣፈወርቂ ንምውዳቕ ብረት ዓጢቑ ዝቃለስ ዘሎ ዲሞክራሲያዊ ግንባር ዓፋር ቀይሕ ባሕሪ ንኣዋርሕ ንስልጠና ወታደራዊ ከም ዘመረቐ ኣፍሊጡ። እቲ ሰራዊት ንቀይሕ ባሕሪ ድሉው ምዃኑ ገሊጹ ኣሎ። ነዚ ዝምልከት ዝርዝር ሓበሬታ ኣለና። ኣብ ሱዳንን ኣብ ከባቢ ወልቃይትን ዝርከብ ሰራዊት ህወሓት ወታደራዊ ምረቓ ከም ዘካየደ ተፈሊጡ። እቲ ዝተመረቐ ሰራዊት ኮማንዶ ምዃኑ ደገፍቲ ህወሓት ኣብ ማሕበራዊ መራኸቢ ብዙሃን ገሊጾም ኣለዉ። ኣብዚ ጉዳይ እዚ ብዝምልከት ዝርዝር ሓበሬታ ኣለና። ንሰራዊት ዝኸውን ገንዘብ ዘይምርካቡ ኣብ ዝቕጽል ተልእኾ ጸገም ፈጢሩ ኣሎ። ኣኼባ ላዕለዎት ሰበ ስልጣን ነዚ ሓቂ ከም ዘረጋገጸ ተፈሊጡ። ኣብ ኣዲስ ኣበባ ኣኼባ ብዙሓት ላዕለዎት ወታደራዊ መራሕቲ ክካየድ እዩ። እቲ መዓልቲ ተወሲኑ፣ ኣጀንዳ ተታሒዘሉ። ሓለቓ ስታፍ ሓይልታት ምክልኻል ፊልድ ማርሻል ብርሃኑ ጁላ ዝርከብሉ ጽኑዕ ኣኼባ እዩ። መኣዝን ብኸመይን ከም ዝካየድ ዝምልከት ኣብ ጸብጻብና ሒዝናልኩም ቀሪብና ኣለና። ብዝሓለፈ ሰሙን ኣብ መላእ ትግራይን መቐለን ከባቢኣን ሓዊሱ ብዝተኻየደ ሰልፍታት ዕጡቓት ትግራይ ዝቐረበ ሕቶታት፣ ከምኡውን ምስ ምንቅስቓስ ምዕጻው መንገድታት ብዝተኣሳሰረ ኣብ ስቕታ ዝጸንሐ ህወሓት ስቕትኡ ሰይሩ ኣሎ። መግለጺ ብምውጻእ ኣብዚ ጉዳይ እዚ ዝበሎ ነገር ኣሎ። ንሕና እውን ኣብ ጸብጻብና ሒዝናዮ ኣለና። ካብ 2007 ክሳብ 2012 ንፈረንሳይ ዝመርሕ ወዲ 70 ዓመት ነበር ፕሬዚዳንት ፈረንሳይ ኒኮላ ሳርኮዚ ን5 ዓመታት ፍርዲ ማእሰርቲ ተበይኑሉ ናብ ቤት ማእሰርቲ ወሪዱ። እዚ ሓደ ካብቶም ጸብጻብና ዝሓዝናዮም ሓበሬታታት እዩ። ክሳብ መወዳእታ ምሳና ጽንሑ። ነቶም ዕለታዊ ሓደሽቲ ዜናታት ምእንቲ ክበጽሐኩም ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ካብ ወልቃይት ኣብ ቀረባ ርሕቀት ወታደራዊ ምረቓ ተኻይዱ። እቲ ዝተመረቐ ሰራዊት ናይ ኮማንዶ ሓይሊ ምዃኑ ተፈሊጡ። ሰራዊት ህወሓት ኣርሚ 70 ሎሚ መዓልቲ ዝተላዕለ ዝተባህለ ወታደራዊ ምረቓ ስነ ስርዓት ተካይዱ ኣሎ። ነዚ ምረቓ ስነ ስርዓት ብዝምልከት ሓበሬታ ምስ ተንቀሳቓሲ ስእሊ ኣተሓሒዙ ዘካፈለ ጋዜጣ ድምፂ ወያነን ኣብ ቃልሲ ህወሓትን ስሙ ዝጠቀሰ መድሃንየ ታደሰን ኣብ ከባቢ ተከዘ ወታደራዊ ምድላው ይካየድ ከም ዘሎ ገሊጹ። ሎሚ መዓልቲ ፍሉይ ኮማንዶ ዘመረቐ ሓደ ካብ ወታደራዊ ኣወዳድባ ህወሓት ዝኾነ ኣርሚ 70 ምዃኑ ተገሊጹ። ኣርሚ 70 ተባሂሉ ዝፍለጥ ሰራዊት ህወሓት ጎኒ ንጎኒ ሰራዊት ሱዳን ተሰሊፉ ምስ ፈጣን በጻሒ ሓይሊ ክዋጋእ ምጽናሑ ይዝከር። ተዋጋእቲ ኣርሚ 70 ዝተሰማረዉ ኣብ ምብራቓዊ ክፋል ሱዳን ኣብ ዝርከብ ወታደራዊ ግንባር ምዃኑ ምግላጹ ኣይዝንጋዕን። ካብ ወታደራዊ ኣወዳድባ ህወሓት ሓደ ዝኾነ ኣርሚ 70 ምስ ጀነራል ኣልቡርሃን ኮይኑ ንክሰርሕ ዝተገበረ ስምምዕ ብወግዓዊ ዝተገለጸ እኳ ነገር እንተዘየለ፣ እቶም ተዋጋእቲ ወርሓዊ 200 ዶላር ብዝኸውን ክፍሊት ከም ዝተቖጸሩ ዝተፈላለዩ ጸብጻባት የመልክቱ ነይሮም። ኣብዚ ጉዳይ እዚ ሓድሽ ሓበሬታ ዘካፈለ ነበር ኣመራርሓ ህወሓት፣ ሕጂ ድማ ብልጽግና ዝተጸንበረ ኣቶ ጣዓራ ዓዶምና ኣብ ወግዓዊ ገጽ ፌስቡኮም ኣብ ዘስፈርዎ መልእኽቲ፣ እቲ ሰራዊት ደሞዙ ተነኪዎ ከም ዘሎ ገሊጾም። ኣቶ ጣዓራ ዓዶም ኣብ ዘካፈልዎ መልእኽቲ፣ ኣርሚ 70 ምስ ሱዳን ተዋጋእቲ ጀነራል ዓብዱልፈታሕ ኣልቡርሃን ጎኒ ንጎኒ ተሰሊፉ ይዋጋእ ከም ዘሎ ገሊጾም። ካብቲ ኣቐዲሞም ዝረኽብዎ ዝነበሩ 300 ዶላር ተነኪ፣ ሕጂ ኣባላት ሰራዊት ወርሓዊ ደሞዝ 50 ዶላር ይኽፈሎም ከም ዘሎ ገሊጾም። እቲ ኣመራርሓ እቲ ሰራዊት ምስ ጀነራል ኣልቡርሃን ተሰሊፉ ከም ዝዋጋእ ኣብ ዘመልከተሎም መልእኽቲ፣ ኣብዚ ኣዋርሕ ጥቅምቲ ጥራይ ልዕሊ 50 ተዋጋእቲ ነቲ ሰራዊት ራሕሪሖም ከም ዝወጹ ገሊጾም። ብ2013 ዓመተ ምህረት ካብ ዝተወልዑ ኲናት ትግራይ ስዒቡ ናብ ሱዳን ከም ዝኣተዉ ዝንገረሎም እዚ ዕጡቕ ህወሓት ኣርሚ 70 ሕጂ ኣብ ከባቢ ተከዘ ሓድሽ ኮማንዶ ምራቑ ዝተገለጸ ኮይኑ፣ እቲ ምረቓ ኣብ ከተማ ሸረሪና ከም ዝተኻየደ ተፈሊጡ። እቲ ወታደራዊ ምረቓ ዝተኻየደ ሸረሪና ኢትዮጵያን ሱዳንን ዘዋደባ ከባቢ ኮይኑ፣ ዜና ምረቓ እዚ ሰራዊት ኮማንዶ ዝተሰምዐ መንግስቲ ኢትዮጵያ ኣብ ዶብ ኢትዮ ሱዳን ስግኣት ኤርትራን ህወሓትን ምዃኑ ኣብ ዝገልጸሉ ዘሎ እዋን እዩ። ኣብ ዶብ ኢትዮ ሱዳንን ምንቅስቓስ ህወሓትን ብስግኣት ዝረኣየ መንግስቲ ኢትዮጵያ ቅድሚ ክልተ ኣዋርሕ ቀዳማይ ሚኒስትር ኣብይ ኣሕመድ ሓይልታት ኤርትራ ወይ ትግራይ ሓድሽ ግጭት እንተፈጢሮም ኣልፋሽጋ ከም ወታደራዊ መዓስከር ንኸገልግል መንግስቲ ካርቱም ክተሓጋገዝ ከም ዝሓተቱ ኣፍሪካን ኢንተለጀንስ ምግላጹ ዝዝከር እዩ። ከምቲ ጸብጸብና ኣልፋሽጋ ወሳኒ ከባቢ ኮይኑ ምስ ኤርትራ ስለ ዝቀራረብ ኲናት እንተተወሊዑ ቀንዲ ወታደራዊ ሎጂስቲክ ኮሪደርን ክኸውን እዩ ዝብል ስግኣት ካብ ወገን ኢትዮጵያ ኣሕዲሮም። ብፍላይ ሓይልታት ትግራይ ንወልቃይት ንምምላስ ኣብ ዝገበርዎ ጻዕሪ ዓብዪ ግደ ከም ዘለዎ ዝጠቐሰ እቲ ጸብጻብ፣ ኣብዚ መጥቃዕቲ እዚ ኤርትራ እውን ተሳትፎ ክህልዋ ይኽእል እዩ ዝብል ስግኣት ከም ዘሎ ከዘኻኺሩ። ንመንግስቲ ፕሬዚዳንት ኢሳያስ ኣፈወርቂ ንምውዳቕ ብረት ዓጢቑ ዝቃለስ ዘሎ ዲሞክራሲያዊ ግንባር ዓፋር ቀይሕ ባሕሪ ንኣዋርሕ ዝሰልጠኑ ወታደራት ከም ዘመረቐ ኣፍሊጡ። እቲ ሰራዊት ንቀይሕ ባሕሪ ድሉው ምዃኑ ገሊጹ ኣሎ። ዲሞክራሲያዊ ግንባር ዓፋር ቀይሕ ባሕሪ ን3 ኣዋርሕ ዝሰልጠኑ ወታደራት ሎሚ መዓልቲ መሪቖም። እቲ ግንባር ኣብ ወግዓዊ ገጽ ፌስቡክ ኣብ ዘውጽኦ መግለጺ፣ እዚ ስልጠና እዚ ንኽዕወት ሓገዝ ገይሮም ዝበሎም ንርእሰ ምምሕዳር ክልል ዓፋር ሓዊሱ ንኻልኦት ላዕለዎት ኣመራርሓታት ኣመስጊኑ ኣሎ። እቲ ሰራዊት ወታደራዊ ስልጠንኡ ኣብ ዝተፈላለዩ ግንባራት ኣጠናኺሩ ከም ዝቐጸለ ገሊጹ። ህዝቢ ዓፋር ዋና ቀይሕ ባሕሪ ናይ ምዃን መሰል ኣለዎ ዝበለ እቲ ውድብ፣ ነዚ ንምግባር ህዝቢ ዓፋር ንመላኺ መራሒ ኤርትራ ክቃለሶ ኣለዎ ኢሉ። እዚ ናይ ሎሚ ወለዶ ፖለቲካውን ቁጠባውን ጉዳያት ከይዓገቶ ንቀይሕ ባሕሪ ክቃለስ ኣለዎ ኢሉ። ንመንግስቲ ኢሳያስ ንምውዳቕ ብረት ዓጢቑ ዝንቀሳቐስ ዘሎ ዲሞክራሲያዊ ግንባር ዓፋር ቀይሕ ባሕሪ ሰራዊት ናብ ኣንፈት ዓሰብ ከም ዘንቀሳቐሰ ካብ ዝገለጸ ሰለስተ መዓልታት ጸኒሑ እዩ። ነዞም ን3 ኣዋርሕ ከም ዝሰልጠኑ ዝተገለጸ ወታደራት ኣመሪቑ፣ እቲ ውድብ ትማሊ ምሸት ኣብ ዘውጽኦ መግለጺ፣ ብዙሓት ቁጽሪ ዘለዎም ኣባላት ሰራዊት ብተንቀሳቓሲ ስእሊ ተሰንዮም እቶም ወታደራዊ ድሉዋት ምዃኖም ኣመልኪቱ። ሓይልታት ኢሳያስ ንምውዳቕ ብረት ዓጢቑ ዝንቀሳቐስ ዘሎ ዲሞክራሲያዊ ግንባር ግንባር ዓፋር ቀይሕ ባሕሪ ሰራዊቱ ናብ ኣንፈት ዓሰብ ከም ዘንቀሳቐሰ ኣብ ዝገለጸሉ ኣንፈት ምስ መንግስቲ ኤርትራ ንዓመታት ክዋጋእ ዝጸንሐ ኮይኑ፣ ኣብ እዋን ቀዳማይ መንግስቲ ኢህወደግ ድማ ጽኑዕ ወታደራዊ ደገፍ ይረክብ ነይሩ። ኣብ ገማግም ቀይሕ ባሕሪ ዝነበረ ህዝቢ ዓፋር ብምሕዳር ኢሳያስ ከቢድ ጭቆና ይወርዶ ኣሎ ብምባል ብረት ዓጢቑ ዝተላዕለ ጉጅለ፣ ሕጂ እውን ሰራዊት ዳንኬላ ተባሂሉ ኣብ ዝፍለጥ ግዝኣት ዓፋር ኤርትራ ሓርነት ንምምጻእ ይንቀሳቐስ ከም ዘሎ ኣቐዲሙ ኣብ ኤክስ ወይ ድማ ትዊተር ገጹ ብዘመሓላለፎ ተንቀሳቓሲ ስእሊ ኣመልኪቱ። ትማሊ ለይቲ እቲ ዕጡቕ ወታደራት ኣመሪቑ ክኸውን ከሎ፣ ህዝቢ ቀይሕ ባሕሪ ዕድሉ ብገዛእ ኢዱ ንምውሳን ዘኽእሎ ቃልሲ ከም ዝገብር ገሊጹ ኣሎ። ትማሊ ሶኒ ሚኒስትራት ጉዳያት ወጻኢ ግብጽን ሶማልን ኣብ ካይሮ ተራኺቦም። ኣብ ትሕቲ እገዳ ሕብረት ኣፍሪካ ዘሎ ተልእኾ ሰላም ምሕላው ሶማሊ ሓይልታትን ክትስደድ ድልውነት ዝገለጸት ግብጺ ንሚኒስተር ጉዳያት ወጻኢ ሶማልን ዓብዲ ሰላም ዓብድል ዓሊ፣ እዚ ተልእኾ እዚ ሰላም ንምሕላው እዚ ካብ ካልኦት ለገስቲ ገንዘብ ክሳብ ዝርከብ ክጸንሕ ግድን ምዃኑ ኣፍሊጡ። ምስ ጉዳይ ህዳሴ ግድብ ዝተኣሳሰረ ምስ ኢትዮጵያ ኣብ ወጥሪ ዝኣተወት ግብጺ ብስም ተልእኾ ሰላም ምሕላው ናብ ሶማሊ ሰራዊት ክትልእኽ ዝደለየት ንሰላም ምሕላው ኢላ ዘይኮነስ ንኢትዮጵያ ጸቕጢ ንምፍጣር ምዃና ተንተንቲ ርእይቶኦም ክህቡ ጸኒሖም። ኣብ ሶማሊ ወጻኢታት ተልእኾ ሰላም ሕብረት ኣፍሪካ ብኻልኦት ለገስቲ ሃገራት ዝሽፈን እኳ እንተኾነ፣ ኣብ ዝሓለፉ እዋናት ንደሓር ግና እንተ ገንዘብ ዝልግሳ ዝነበራ ሃገራት ድሌተን ከም ዝነከየ ይፍለጥ። ነዚ ኣብ ግምት ብምእታው ብሕብረት ኣፍሪካ ዝለቀቕ ዝነበረ ገንዘብ ተስፋ ብምግባር ሰራዊት ኣዳልያ ናብ ሶማሊ ክትልእኽ ትዳሎ ዝነበረት ግብጺ፣ እዚ ገንዘብ እዚ ብዘይምልቃቑ ናብ ቅድሚት ክትስጉም ኣይከኣለትን። ምስዚ ብዝተኣሳሰረ ኣምባሳደር ግብጺ ባድር ዓብደላጢ ኣብ ካይሮ ምስ ሶማሊ መዘንኡ ኣብ ዝገበሮ ርክብ ነዚ ጉዳይ እዚ ከም ዘለዓለ ኣህራን ኦንላይንስ ካልኦት መራኸቢ ብዙሃንን ግብጽን ኣብ ዘመሓላለፈው ጸብጻብ ኣመልኪቱ። ሚኒስተር ጉዳያት ወጻኢ ናብ ግብጺ ሰላም ኣኽበርቲ ሰራዊትን ናብ ሶማሊ ንምልኣኽ ዝገብሮ ዝነበረ ምድላውን ምዝዛሙ ገሊጾም። ነዚ ኣገልግሎት ዝውዕል ገንዘብ ብዘይምልቃቑ ዕንቅፋት ከም ዝፈጠረ ኣመልኪቶም። ሕጂ ኣብ ዘሎ ኩነታት ንተልእኾ ሰላም ምሕላው ሶማሊ ገንዘብ ንምውፋይ ሃገራት ድሌተን ስለ ዘጥፍኣ ሰራዊት ግብጺ ናብ ሶማልያ ዝኣቱ ኣይመስልን። ኣብ ኣዲስ ኣበባ ጽኑዕ ኣኼባ ጀነራላት። ኣብ ቀረባ ግዜ ኣብ ኣዲስ ኣበባ ላዕለዎት ወታደራዊ መራሕቲ ዝተሳተፎ ኣኼባ ከም ዘካየደ ተፈሊጡ። እዚ ጽኑዕ ላዕለዎት ኣኼባ እዩ እቲ ዕለት ተወሲኑ። ኣብቲ ኣኼባ መን እዩ ዝርከብ ዝብል ጉዳይ እውን ተለልዩ ኣሎ። ምንጪ እቲ ሓበሬታ ዝኾነ ኣፍሪካን ኢንተለጀንስ ከም ዝገለጾ፣ ኣብዚ ኣኼባ ኣዲስ ኣበባ ሓለቓ ስታፍ ሓይልታት ምክልኻል ፊልድ ማርሻል ብርሃኑ ጁላ ሓዊሱ ሓለፍቲ ስታፍ ዝተፈላለያ ሃገራት ዝርከብዎ እዮም። ኢትዮጵያ ንሓይሊ ባሕሪ ዳግማይ ኣብ ምውዳብ ምስ ኢትዮጵያ ብሓባር ንምስራሕ ቅድሚ ዓመታት ፌርማ ዝፈረመት ፈረንሳይ ኣብዚ ኣኼባ እዚ ኣብ ኣዲስ ኣበባ ወሳኒት ኣካል ኮይና ተወሲዳ ኣላ። እዚ ኣኼባ ኣብ ኣዲስ ኣበባ ዝተዳለወ ብሓለቓ ስታፍ ሓይልታት ፈረንሳይ ጀነራል ፒየር ሺል ምዃኑ እቲ ጸብጻብ የመልክት። ኣፍሪካን ካፓሲቲ ሰሚት ዝብል ስያመ ዝተዋህቦ ወታደራዊ ጉባኤ እዩ። እዚ ኣብ ኣዲስ ኣበባ ዝካየድ ላዕለዋይ ወታደራዊ ኣኼባ መራሕትን ኣብ ምውዳብ ወርሒ ሕዳር ፈረንጂ ከም ዘካየደ እቲ ጸብጻብ ኣመልኪቱ ኣሎ። ሓለፍቲ ስታፍ ፈረንሳይ ኢትዮጵያን ሓዊሱ ናይ ናይጄርያ፣ ሴኔጋልን፣ ቤኒን፣ ካሜሮን፣ ኡጋንዳን ሩዋንዳን ሓለፍቲ ስታፍ ሓይልታት ዝርከብሉ ምዃኖም እቲ ጸብጻብ ኣፍሪካን ኢንተለጀንስ ኣመልኪቱ ኣሎ። ብተወሳኺ ኣብዚ ኣብ ኣዲስ ኣበባ ዝካየድ ላዕለዎት ኣኼባ ወታደራዊ መራሕትን ኣብ ዓውዲ ኢንዱስትሪ ምክልኻል ዝተዋፈረ ኩባንያ ፈረንሳይን ዝተሳተፈ ምዃኑ ኣፍሪካን ኢንተለጀንስ ኣብቲ ጸብጻቡ ኣካቲትዎ ኣሎ። ፈረንሳይ ምስ ቀደም መግዛእቲ ዝነበራ ሃገራት ኣፍሪካን ኣብ ዝኣተወቶ ፖለቲካዊ ቅልውላው እተን ሃገራት ፈረንሳይ ኣይንደልን እየን ብምባል ኣብ ነፍሲ ወከፍ ሃገር ዝነበረ ሰራዊት ክትወጽእ ተገዲዳ ኣላ። ፈረንሳይ ምስዘን ሃገራት ዝነበረ ዝምድናን ክተቋርጽ እውን ተገዲዳ። ማሊ፣ ቡርኪና ፋሶን፣ ኒጀርን ቻድን ፈረንሳይ ኣይንደልን ዝብላ ሃገራት ኣፍሪካ ክኾና ከለዋ፣ እተን ሃገራት ኣብ ክንዲ ፈረንሳይን ሩስያን ኣእትየን ብምትሕብባር ምስራሕ ካብ ዝጅምራ ግዜ ኮይኑ ኣሎ። ምስ ፈረንሳይ ኣብ ሰላማዊ ዝምድና እትርከብ ቀዳመይቲ መግዛእቲ ዝነበረት ጎረቤት ሃገር ኢትዮጵያ ጅቡትን ጥራይ እያ። ሕጂ ኣብ ዘሎ ኩነታት ድማ ፈረንሳይ ምስ ቀደም መግዛእቲ ዝነበራ ሃገራት ኣፍሪካ ዝተፈላለዩ ምዃኖም ዝተቖጥዐት ትመስል። ፈረንሳይ ብፍላይ ድማ ኣብ ዓውዲ ምክልኻል ምስ ኣፍሪካ ዘለዋ ዝምድና ብሓድሽ መልክዕ ክትቕንዮ ዝደለየት ትመስል። ኣብ ኣዲስ ኣበባ ዝካየድ ዘሎ ወታደራዊ ኣኼባ ምስ ሓለፍቲ ስታፍ ሃገራት ኣፍሪካን ብተወሳኺ ናይ ፈረንሳይ ወታደራዊ ኣጽዋር ዘፍርያ ኩባንያታት ክሳተፋ ዝድለየሉ ምኽንያት እውን እዚ ጉዳይ ይመስል። ፈረንሳይ ቀዳማይ ሚኒስትር ኣብይ ኣሕመድን ናብ ስልጣን ካብ ዝመጹ ንደሓር ብሓድሽ መልክዕ ኣብ ዝተወደበ ሓይሊ ባሕሪ ኢትዮጵያ ኣብ ምውዳብ ተሳትፎ ንምግባር ፌርማ ኣንቢራ ምንባራ ዝዝከር ኮይኑ፣ ግና እቲ ውግእ ትግራይ ምጅማሩ ነቲ መስርሕ ከም ዘደንገዮ ናይ ቀደም ጸብጻባት የመልክቱ። በቲ ግዜ ኣብ ሓይልታት ባሕሪ ቀዳማይ ምውዳብ መስርሕ ፈረንሳይ ንኢትዮጵያ ብሎጂስቲክ ስልጠና እትሕግዘሉ ኩነታት ከም ዝህሉ ክገልጽ ጸኒሑ እዩ። እዚ ሓይሊ ባሕሪ መሰረት ዝገበረ ቀደም ዝነበረ ዝምድና ኢትዮ ፈረንሳይን ሕጂ ኣብ ዘሎ ደረጃ እንታይ ከም ዝመስል ዝምልከት ዝተበረ ሓበሬታ የለን። ህወሓት ኣብ ጉዳያት ሰራዊት ስቑት ሰይሩ። ብዝሓለፈ ሰሙን ዕጡቓት ትግራይ ሕቶታት ብምልዓል ኣደባባይ ብምውጻእ ሕቶኦም ኣቕሪቦም። መገድታት ኣብ ዝወፅሉ ኩነታት ድሕሪ ምፍጣሩ ኣብ ስቕታ ዝጸንሐ ህወሓት ምሸት ስቑት ሰይሩ ኣሎ። ብዕለት 11 ጥቅምቲ 2018 ዓመተ ምህረት መግለጺ ዘውፅአ ህወሓት ነቲ ሰራዊት ትግራይ ኢሉ ዘውፅኦ ሓይልታት ዕጡቓትን ጀግና ብምባል ደጋጊሙ ብምውዳስ በቲ ሰሙን ዝተላዕሉ ሕቶታት ቅቡልነት ዝነበሮም ቅድሚ ሕጂ እውን ደጋጊሙ ክለዓሉ ዝጸንሑ ምዃኖም ኣፍሊጡ። ሰራዊት ትግራይ ኣብ ልዕሊ ህዝቢ ትግራይ ዝተኣወጀ ጀኖሳይድ ንምክልኻል ህልውንኡ ንምስኻንን ንምብቃዕን ኩሉ ዓይነት መስዋእቲ ብጀግንነት ከፊሉ እናኸፈለ እውን ይርከብ ዝበለ ህወሓት ኣብ መስርሕ ሰልፊ፣ መንገዲ ምዕጻውን ዝኣመሰሉ ተግባራት ቅቡልነት ዘይነበሮም ምዃኖም ብምግላጽ ወቒሱ ኣሎ። ኣብ ዝተፈላለዩ ከባብታት እቲ ክልል ናይ ተቃውሞ ሰልፍታት ኣብ ዘካየደሉ ዘሎ እዋን ንዝተፈጠረ መንገድታት ምዕጻውን ናይ ህዝቢ ትራንስፖርት ኣገልግሎት ምቁራጽን እቲ ሰራዊት ንህዝቢ ይቕሬታ ሓቲቱ ዝበለ ህወሓት ኣብዚ ቅድሚ ሰዓታት ኣብ ዘውፅኦ መግለፂ እውን ኣፍሊጡ ኣሎ። ንዝተለዓሉ ሕቶታትን ደሞዝን ጥቕማ ጥቕምን ብዝምልከት ፍትሓዊ ምዃኑ ዝገለፀ ህወሓት ዓቕሚ ትግራይ ኣብ ዝፈቐዶ መጠን ናብራ ኣባላት ፀጥታን ክመሓየሽ ከም ዘለዎ ገሊፁ። ካብዚ ወፃኢ ብሰራዊት ብኣደባባይ ዝተለዓሉ ሕቶታት ብሽፉንን ብምጥቃምን ፀላእቲ ናይ ጥፍኣት ተልእኾም ንምፍፃም ክንቀሳቐሱ ፀኒሖም ብምባል እውን ናይ ቀረባን ርሑቕን ፀላእቲ ዝበሎም ብስም ከይጠቐሰ ብኣጠቓላሊ ኮኒኑ ኣሎ። ነበር ፕሬዚዳንት ፈረንሳይ ሳርኮዚ ናብ ቤት ማእሰርቲ ወሪዶም። ድሕሪ ዓመታት ናብ ቤት ፍርዲ ክርክር ኣብ ልዕሊኦም ዝተበየነ ነበር ፕሬዚዳንት ፈረንሳይ ኒኮላ ሳርኮዚ ሎም መዓልቲ ብብዙሓት ፖሊሳት ብሞተር ሳይክልን ተዓጀቡ ናብ ቤት ማእሰርቲ ተወሲዶም። ሳርኮዚ ናብ ቤት ማእሰርቲ ዝወረዱ ንመረፃ ዝውዕል ገንዘብ ካብ ነበር ፕሬዚዳንት ሊብያ ሙዓመር ጋዳፊ ተቐቢሎም እዮም ብዝብል እዩ። እዚ ጉዳይ እዚ ኣብ ቤት ፍርዲ ተታሒዙ ብዙሕ ክርክራት ጸኒሑ እዩ። ንፈረንሳይ ከም ኣቆጣጠር ኣውሮፓውያን ኣብ 2007 ክሳብ 2012 ዝመርሑ ሳርኮዚ ሎም መዓልቲ ብዙሓት ሞተረኛታት ፖሊስን ተዓጀቡ ናብ ቤት ማእሰርቲ ሳንቶ ክውሰዱ እንከለዉ ናይ 5 ዓመትን ናይ ማእሰርቲ ግዜኦምን ክሓልፍ እዮም። ናይ 5 ዓመት ናይ ማእሰርቲ ግዜኦም ክሕልፉ እዮም። እቲ ዝተጠቐሰ ናይ ማእሰርቲ ግዜ እንተሕሊፎም ሳርኮዚ ሕጂ ወዲ 70 ዓመት ስለ ዝኾኑ ኣብ 75 ዓመቶም ካብ ማእሰርቲ ክወፁ እዮም። ሲኤንኤን ሳርኮዚ ኣብ ቤት ማእሰርቲ ን5 ዓመታት ዝጸንሑ ምስ ካልኦት እሱራት ተሓዊሶም ዘይኮነስ ፍሉይ ኣብ ዝተዳለወሎም ክፍሊ ምዃኑ ገሊጹ። ሕጂ እውን ንጹህ ሰብ እየ ብግፍዒ ተፈሪደ እናበሉ ዝምጉቱ ዘለዉ ሳርኮዚ ናብ ማእሰርቲ ክውሰዱ እንከለዉ ኣብ ኤክስ ገጾም ናይ መወዳእታ መልእኽቶም ኣመሓላሊፎም። ኣብቲ መልእኽቶም ክነግረኩም ዝደሊ ነገር እንተሃልዩ ኣብ መወዳእታ ሓቂ ከም ዝዕወት እዩ። ኣብዚ ድማ ቅንጣብ ኣይጠራጠር። ሎሚ ንግሆ ኣብ ቤት ማእሰርቲ ዝኣተው ንጹህ ሰብ እምበር ነበር ፕሬዚዳንት ፈረንሳይ ከም ዘይኮነ ክፍለጥ ኣለዎ። ንቂም ክበሃል ሎሚ ንግሆ ብዝኾነ ነገር ፈረንሳይ ክትዋረድ ምርኣያ ውሽጣዊ መረረ ተሰሚዑኒ። በዓልቲ ቤተይን ደቀይን ምሳይ ስለ ዘለዉ ንዓይ ኣይትጨነቑለይ ኢሎም ነቲ ናይ ኤክስ መልእኽቶም ቆፂዮምዎ። ናይ ማእሰርቲ ግዜኦም ድማ ሎም መዓልቲ 1 ኢሎም ጀሚሮም ኣለዉ። ክቡራት ተኸታተልትና ሎሚ ዝሓዝናዮም ዜናታት ኣብዛዚምና ኣለና። ላይክ፣ ሼር፣ ኮመንት ምግባርን ቻናልና ደገፍኩም ብምግላጽ ኣይትረስዑ እናበልና ምስ ካልኦት ሓበሬታታት ተመሊስና ክሳብ ንራኸብ ሰላም።